سالينا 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 مرتنا سبيحو قدراتات كلملم ياردو أرسا تاريخو زقرم يرأن خليت عرمرم يرأن خليت عرمرم مثلا تحليو أدل خرخبة كتما دنقولو مسكين دح تقبه وسخ حي المريض كفرتي زنبا وسخ حي المريض كفرتي زنبا ورعرن سبخار وديتنا يقلستي مسقازي بسراويت أطوارات مستانكي حمشي شو در عمر ونحام خشتي حمشي شو در عمر ونحام خشتي مسقودنا أطوار مستفالو البرت كم دزي مشبار كأنتاي دلقونت مرسنا يزخلوس نتكلاو أماتات مرسنا يزخلوس نتكلاو أمات أي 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 مداتنا عالم جنا زي مسكرو بخلاش التانكي كمارخ وندرو يرأن خليت نبحث عدرو سليلون كدأي تانكنيا كحنق زترق ممزي كراشنك سنق عطعتو مارخ أمتنا قيح بحر سلة تركب بورتغالاويان دحريزتو السنة جيزي محازوم بشحن 557 تركاويان ملؤ بملؤ تقاصاصي روما ازالول قيح بحر زخونت باصع اب شحن 886 دما ግብጻውያን ወሪሮም ሓዝዋ باصع مس سلطان ادوليس بمتأسسار كمسن حرمازن ካልእን ንግዳዊ ልውውጥ ክግበረላ ስለዝ ጀመረ አገዳስነታ እንዓዘዘ ይመጽዩ بستراتيجيكاوي عيني قلطيفا اب عين وررتي زاتوت مصواع غزاتي ايطالياويان انجليزاويان بدحريو دما سرعت هيل سلاسه مس مغزات انجليز تشاريخو ندليتن هنقوتان حزب ارترا غعصيصوم اب تحتي ملو غوبطو ماتوا شرحتات سرعت هيل سلاسه جن بزيا يبقعن ارترا بحرامبر حزب ايد لنانيو بمبال نتغزا ارتراويان زخونه بحري ببطرون ناملكته بمسلو حاولت تخيل اللام اب شحن 974 سرعته لسلاسه بعلوات درغاويان كاب سلطان مستاليه منغستو هايلا ماريام وننتخونه نباصع كم هيوت اثيوبياويانن سراويتون سلازرايا بخب نخحلوا زنبرو ملو وتادراوي عقميو اختيتو نيرو كم مرأينا يزدما كاب جم بحري كساب سلومونا زرغح لعلي 55 كيلومتر دفعت هانيصو اينا يدحرنادو قداماي سرع سحبت ماكل سعيناي نصلاي نعنا حجي نعنا سحبت ماكل تزعبه بدفرت غيركا تغبرو تخيل باصع محاجي بوغن صلا خطمت كله خا صرغان سرح سلازنورنا برورا منسع ازي صرغازي توديو نسرح دلو ابزخون الأوان إنا سرحت فنقل جميرنا بزي صرغاز غيرنا خرن كنا تقع مخنا طرح يصلا ادفلط كومو سلازخونا سراوت دارغاتهم طقمهم دبالو ابت ግንባርቲ سريعهم
እዛ ኣብ ጽፍሒ ባሕሪ ዝተደኮነት ወደባዊት ከተማ ሓንቲ ጸባብ መእተዊ መንገዲ ጥራይ ስለ ዝነበረታ ካብ ከተጥቃዓ ንክትከላኸለላ እያ ዝመቸአት። ብዘይካ ምጥቃዕ ግን ካልእ ኣማራፂ ይነበረን። ነዚ ኩሉ ክንዲ እምባ ዝኸውን ብድሆታት ገጢምካ ብውሕድ ክሳራ ዕምሪ መግዛእቲ ክሓፅር ስለ ዝነበሮ ኣብ 1990 መሪሕነት ህዝባዊ ግንባር ሓርነት ኤርትራ ባፅዕ ክትተሓዝ ይወሲኑ። ኣብ 1990 ኣባል ፖለቲካዊ ቤት ጽሕፈትን ሓላፊ ጠቕላሊ ወታደራዊ ስታፍን ዝነበረ ተጋዳላይ ስብሓት ኤፍሬም ወዲ ኤፍሬም ንመስመር ምጽዋዕ ኣስመራ ቆሪጽካ ነተን ኣብ ውሽጢ ዞባ ዝርከባ ዝተፈላለየ ኣቃውማ ዘለዎን ብሪጌዳት ጸላኢ ደምሲስካ ንወደብ ባፅዕ ኣብ ትሕቲ ቁፅፅር ህዝባዊ ሰራዊት ከም ዝኣቱ ምግባር እዩ ነይሩ። ኣብ 1990 ኣባል ማእከላይ ሽማግለን ተሓጋጋዚ ጠቕላሊ ወታደራዊ ስታፍን ዝነበረ ተጋዳላይ ሃይለ ሳሙኤል ቻይና ዕላማ ናይቲ ስርሒት ነዚ መስመር ባፅዕ ኣስመራ ቆሪፅካ ንከተማ ባፅዕ ኣብ ትሕቲ ቁፅፅር ህዝባዊ ሰራዊት ከም ዝኣቱ ምግባር እዩ። ኣብ 1990 ኣባል ማእከላይ ሽማግለን ኣዛዚ ሜካ ክፍለ ሰራዊት 74 ዝነበረ ተጋዳላይ ሮመዳን ዑስማን ኣውልያይ ዕላማ ናይዚ ስርሒት እዚ ምጽዋዕን ከባቢኡን ሓራ ምውፃእ እዩ። ባፅዕ ዓባይ ወደብ እያ። ጸላኢ ድማ ከመት ንኻልኣይ ኣብየታዊ ሰራዊት ስለ ዝርያ ብዘለዎ ዓቕሚ ንባፅዕ ክከላኸልላን ናይ ሞትን ሕየትን ቃልሲ ክካይድ ምዃኑ ሩዲ እዩ። ኣብ 1990 ኣባል ማእከላይ ሽማግለን ኣዛዚ ክፍለ ሰራዊት 85 ዝነበረ ስውእ ተጋዳላይ ገረዝጌር ዓንደ ማርያም ውጭው ኣብ መጀመርታት ውግእ ዕላማን ከተማ ምጽዋዕ ንምሓዝ እቲ ኣለት ነበርኮ ዞባ ፍልይነት ክገልጸልኩም ዘለኹ ኣለት ነበርኮ ዞባ ዞባዓት ሽማል ኣብ 1990 ተቐያሪ ኣባል ማእከላይ ሽማግለን ኣዛዚ ክፍለ ሰራዊት 70 ዝነበረ ተጋዳላይ ፊልጶስ ወልደ ዮሃንስ ኣብ ኤርትራ ዘሎ መግዛእታዊ ሓይሊ ናይ ሳፕላይ መገዲ ስለ ዝኾነ ኣብ ኣስመራ ኩሉ ብሓፈሻ ኣብ ኤርትራ ዘሎ ሰራዊት ጸላኢ ናይ ዕጥቂ ስልቲ መመራረስ ስለ ዝኾነ ነዚ መስመር እዚ ሓኒቕካ ንወደብ ምጽዋዕ ምቁፅጻር ኣብ ክሳድ ናይ ጸላኢ መሸንቆኻ እቲኻ ምሕናቕ ስለ ዝኾነ ከም ቀዳማይ ዕላማ ነዚ መስመር እዚ የኸተማ ምጽዋዕን ዝቁፅጻር እዩ ነይሩ። ኣብ 1977 መብዛሕትአን ከተማታት ኤርትራ ብህዝባዊ ግንባር ሓርነት ኤርትራ ሓራ ኮይነን ነይረን። ባፅዕ እውን መብዛሕትኡ ክፋላ ተታሒዙ ነይሩ። ብድሕሪዚ ግን ስርዓት ደርግ ምስ ሕብረት ሶቪየት ብምሽራኽ ከቢድ ናይ ኣፅዋር ሸመተ ስለ ዝገበረ ህዝባዊ ግንባር ነቲ ተቆጻጺርዎ ዝነበረ ከባቢታት ብምሕዳግ ንሳሕል ከዝልቕ ተገዲዱ። እቲ ሽዑ ዝነበረ ምረት ብቓላት ብሪጋደር ጀነራል ተኪየ ርእሶም ብላታ ኣብ 1977 ነቲ መጥቃዕቲ ናይ ባፅዕ ክውሰን ከሎ ንሕና ኣሃዱና ቀዳማይ ቦጠለኒ ናይ 76 ስለ ዝነበረ ከም ኣሃዱ ናብኡ ክንከይድ ሓበሬታ ተዋሂብና ትእዛዝ ተዋሂብና ኣብቲ እዋን እቲ ነቲ ቦጠለኒ መራሕ ቦጠለኒ ዝነበረ ስውእ ምሕስን ዓሊ እዩ ነይሩ። ኣነ ከዓ ከም ተኸታታሊ ሜላ ወይ ኮሚሽነር ናይቲ ቦጠለኒ ነይረ ማለት እዩ። መጥቃዕትና ተኻትሎ ኣብ ዝተጀመረሉ እዋን ንሙሉእ ምቁፅጻር ናይ ባፅዕ እኳ ተነበረ እቲ መደብ ምስቲ ናይ ሽዑ ዝነበረ ምዕባሌታትን ለውጥታትን ናይ ጸላኢ ንሕና ነቲ ዝድለ ናይ መወዳእታ ዓላማ ክንወቅዕ ኣይከኣልናን። ከም ኣተሓሓዛ ግን ነቲ ዝመጽእ ኩነታት ንምጽባይ ድፋዕ ሕጅና ንሰርሕ ነርና። ንሕና እቲ ናህና ቦጠለኒ ክልተ ሓይሊ ኣብ ባፅዕ ሓደ ሓይሊ ከዓ ኣብ ሰይድሺ ነይሩ። ኣብቲ ከባቢ ዝነበሩ ናይ ብርጌድ 44 ነይሩ። ከምኡ ከዓ ናይ ብርጌድ 70 ኣሃታት ከምኡ ናይ 13 ነይሩ እቲ መጀመርያ ድሕራይት ኩነታት እናማዕበለ ምስ ከደ ግን ትገሊኡ ኣሃታት ንሰሜን ወፅእ ስለ ዝነበረ እቲ ዝተረፈ ኣሃዱ ውሱን ኣሃታት እዩ ነይሩ ኢልና ክንዛረበሉ ንኽእል ኢና። ብፍላይ ኣብቲ መወዳእታ ካብ ባፅዕ ነዝልቐሉ ዝነበርና ግዜ ግን ኣብ ወርሒ 7 ናይ 78 ስለ ዝነበረ ወርሒ 7 ካብ ባፅዕ ባህሩ ዝተጠቕዐ
እዋን ከምዚ ስለ ዝኾነ ንሕና ብመንገድና ነቲ ካብ ሰዓት 3 ሰዓት 4 ዝጀመረ ውግእ ናይ ጸላኢ ሙሉእ ረፍቲ ክንከላኸል ድሕሪ ምርፋድ ኣብ መወዳእታ ከባቢ ሰዓት 9 ኣቢሉ ግን እቲ ምዝላቕ ከነዝልቕ ተገዲድና ውጥን ኣብ ጣውላ እዩ ዝውዳእ ትግባረ ድማ ኣብ ባይታ ዘውፃእካዮም ውጥናት ንኽዕወቱ ብዙሓት ረቋሒታት እኳ ዝሓቱ እንተኾኑ ስለያዊ መጽናዕትን ኣብ ውሽጥኻ ትገብሮ ምድላዋትን ግን ዝዓበየ ረቋሒ ናይ ዓወት ይሽፍኑ ነዚ ጉዳይ ውድብ ህዝባዊ ግንባር ብዕቱብ ይሒዝዎም ኣሃዱታት ስለይ ህዝባዊ ግንባር ኣብቲ ሰፊሕን ሰጣሕን ጎላጉል ሰምሃር ንሙቖቱን ጽንኩርነቱን ተጻዊሮም ኣታሕዛ ድፍዓት ጸላእን መስለኹ ሃጓፋትን ብዝሕን ዓይነትን ዓቕሚ ሰቡን ኣጽዋሩን ብዝርዝር ብትሕዞን ከጽንዕዎ መደብ ተዋሂብዎም እቲ ስትራቴጂያዊ ስልያ ኣሃድታትናን እቲ ናይ ክፍለ ሰራዊት ስልያ ኣሃድታትናን ክልቲኡ ተዋሃሂዱ እንታይ ነይሩ መስለካ ተይክስታይ ካብ መጀመርያ ጽጋዕ ሕጂ ስጋዕ ዝንዛረበሉ ዘለና ውህደት ናይቲ ትካላት ስልያ ነይሩ እቲ ስትራቴጂያዊ ስልያ ነቲ ትካላት ስልያ ናይቲ ኣጋር እንዳማእዘነ እንዳተማላለአ እዩ ዝኸይድ ነይሩ ሕጂ ካብኡ ተበጊሽካ ክትሪኦ እንድሕር ኮንካ ኣብዚ ናይ ጎላጎል እቲ ናይ ኣጋር ይኹን እቲ ስትራቴጂያዊ ስልያ ኣሃድታት ይኹን ነናቱ ናይ ስርሒት ዞባ ወሲዱ ናይ ኣቀማምጣ ጸላኢ ዕርድታት ናይ ጸላኢ ዝርግሐ ናይ ጸላኢ ኣዋዳድባ ናይ ጸላኢ ኣጽዋራት ናይ ጸላኢ ፈንጂ ዘለዎ ቦታታት ወዘተ ወዘተ ዝበሃሉ ብምሉእ ኣድቂኡ ሓበሬታታት ይድእክብ ኣበይ ኮይኑ ኣብ ውሽጢ መስመር ናይ ጸላኢ ኣትዩ እቲ መጽናዕቲ ከምቲ ዶ ብየማን ቀዳማይ ጋንታ ነይረን ናይ ኣደነ ብጸጋም ናይ ካልኣይ ጋንታ ናይ ማናጃ ነይረን እዘን ጋንታታት እዚአን በቦተን ተዋሂቦን ነይሩ እታ ናይ ብየማን ነበረት ኩሉ ሰሜናዊ ባሕሪ ከባቢ ደብረ መዓር ክሳብ ዓዲ ሽማ እቲ ብጸጋም ዝነበረ ኻኒ ብምሉእ ካብ ሰኸር ካብ ዓዲ ኣለ ንምብራቕ ደሎ ንባፅዕ ወገን መጽናዕቲ ኣካይዳ ነይረን እንጂ እዚ እቲ ቀንዲ መሰረት ከማን ናይቲ ዓወት ስለዚ ብምብራቕ ብምሉእ እዚ ናይ ሰኸር ጎቦታት ክሳብ ድግድግታ ይብፃሕ ነይሩ ንጸጋም ንዓዲ ኣለ እዚ ናይ ማይ ውዕይ ኩሉ ዝስታት ካኒ ብቐረባ ነቲ ኣሃድታት ዝነበሮ ቦታታት ይጽናዕ ነይሩ ክንደይ መድፍዕ ኣሎ ክንደይ ጋንግታት ኣለዋ ኣብየለት መእዘዚ ናይ ሰራዊት ቅርፂ መሬት ታይት ቅርፂ መሬት እቲ ከመይ ይመስል ናይ ማይ ኩነታት ኣቀማምጣ ናይ ጸላኢ ደፋዓቱ ምፍንታት ናይ ሰራዊት ካልእ መካይን የኽይዶ ታንክታት የኽይዶ እቲ ጽርግያ ቅርፂ መሬት ኩሉ እዚታት ሓደ ካብቲ ኣካል ናይ መጽናዕቲ እዩ ህዝብና ሲ ካብ ቀደም እትሒዙ ሲ ዓንዲ ሕቆ ናይቲ ሰውራ ከምዃኑ መጠን ርዱ እዩ ብፍላይ ከዓ ኣብዚ ደሴታት ዝነብር ህዝቢ ድሕሪ ኮንካ እንታይ ተራፅእ ነይርዎ ምስ ሓይሊ ባሕሪ ህዝባዊ ግንባር ክንብል ድሕሪ ኮይና ዝለዓለ ተራ ነይርዎ እዩ ምክንያቱ ባሕሪ ሲ ትቐንዲ ዋና ትገፋፍ ዓሳ እዩ ዝንቀሳቐስ ብጃልባ ገይሩ እዩ ንሱ እቲ ነቲ ባሕሪ ዝፈልጦ ዝቋፃፀሮ ዝሪኦ ዘለዎ ፀገማቱ ገለን ዝፈልጥ ማለት እዩ ሕጂ ኩሉ ግዜ ዝመፅእ ሓበሬታ ከዓኒ ብፍላይ ናይ ስልያ ኣሃድናትና ካብ ህዝቢ እዩ ዝረኽቦ ነይሩ መጀመርያ ኣብዚ በዓል ጀምሂል ኣለዋ በዓል ኖራ ኣለዋ ኣብዚ ድሕል ዝበሃላ ዓድታት በዚ ምብራቕ ናይ በዓል መሌት ገለ ዝበሃላ ኩለን ኣለዋ ኣብዚ ዓድታት ሕጂ ንምብራቓዊ ሸነኽ እንተመፂኻ እዞም በዚ ዘለዎ በዚ ወፍሪ እዮም ዝነቃሳ ምዕራብ ሸነኽ እንተመፂኻ ከዓኒ እዞም ኩለን ኣብዚ ዘለዋ ማለት እዩ ንሰሜን ተኸድካ ከዓ ኣብዚ ዘሎ ማለት እዩ ስለዚ እቶም ናና ናይ ስልያ በዓል ድሕል ኣይትበል በዓል ኖራ ኣይትበል ኣብዚ ኩሉ ዝንቀሳቐሱ ነይሮም እዮም ዓድታት ዘለዋ በዚ ሰሜን ዝፈልጡ ይረኽቡ ነይሮም እዮም ብምብራቕ ከዓ ብከምኡ ረኽቡ ነይሮም እዮም ሕጂ እቲ ህዝቢ ትቐንዲ ዘድሊ ሓበሬታ ዝህብ ዝነበረ ንሱ እዩ እዚ ጥራሕ ኣይኮነን ግን መጽናዕቲ ተካይድ መጽናዕቲ እዚ ሓደ ዝጭበጥ ብዓይንኻ ዝረአይ ነገር እቲ መሰረታዊ ብዓይኒ ዘይጭበጥ ሞራል ጸላኢ እንታይ ሓድነት ሰራዊት ናይ ምውጋዕ መንፈስ ኣብ ስርዓት ዘለዎ እምነት እመንጎ ሓለፍትን ኣዘዝትን ዘለዎ ዝምድናታት እዚታት ወሳኒ ዝትኾናት ነዚ ከዓኒ ብዝተፈላለዩ መንገድታት መጽናዕቲ ተካይደሉ ኣብዚ መጽናዕቲ እዚ ስልያ 85 ጥራሕ ኣይኮነን ናይ 72 ናይ በዓል ወዲ ሽም ነይሩ ናይ በዓል ወዲ ሃንደሳ ነይራ
በዓል ትሬንዳድ ህዝባዊ ምሕዳር ቀንዲ ካብተን ተዋሳእቲ ዝነበሩ እዮም ናይ በዓል ኣቆር ሰራዊት ነይሮም ናይ በዓል ወዲ ሓይልንክል ኩሉ ዚታት ተዋሂዱ ይሰርሕ ነይሩ እቲ ስላያዊ መጽናዕቲ ምስ ተጻፈፈ ጸላኢ ነቲ ዝውጠን ዝነበረ መጥቃዕቲ ስርሒት ፈንቅል ምእንቲ ኸይፈልጦ ኣብ ኣእምሮ ጸላኢ ምጥርጣር ዘይሕድር ሜላታት እዩ ተጠቒሙ ኣብቲ ህሞት እቲ ህዝባዊ ግንባር ኣብ ልዕሊ ጸላኢ ብውትድርና ጸብለልትነት ስለ ዝነበሮ ቤናይ ግንባር እዩ ኸጥቅዕ ዝብል ሕቶ እዩ ክምልስ ዘይከኣለ እምበር ህዝባዊ ግንባር ንኻልእ ሰፊሕ መጥቃዕቲ ይዳሎ ከም ዝነበረ ጸላኢ ተኸዊልዎ ነይሩ ክበሃል ኣይከኣልን ለሰራዊት ሰብዓ ካብ ድፋዕ ምስ ወረደ ርክብ ድበሃል ኩሉ ይዓፅዩ ማለት እዩ ሬድየስ ብምሉእ ዓፂና ኢና ኣብዚ ከምዚ ዓይነት ኩነታት ጸላኢ ኣዝዩ ተረቢሹ ማለት እዩ ክፍለ ሰራዊት ሰብዓ ቤሎ እንታይ ክገብር ባፅዕ ዲ ክወርድ ዓዱ ኻላት ሽረዶ ዝበሃል ረብሻ ምስ መፀ ትንታኔታት ገይሩ ካብዞም ኩለን ዚኣተን ባፅዕ ይኸጥቅዕ ሰብዓ ኣብ ዝብል መደምደምታ በፂሑ ማለት እዩ ጸላኢ ስለዚ ባፅዕ ከጥቅዕ ኣብ ዝብል መደምደምታ ብትበፅሐ ንሕና እንታይ ኣጥፊና ማለት እዩ ብዚ አንደበትነት ኣጥፊና ማለት እዩ ኣብዚ ከም ኣብነት ዝጥቀስ ክፍለ ሰራዊት ሰብዓ ኣብ ልዕሊ ሰራዊት ጸላኢ መጥቃዕቲ ክገብር ኣብ ኣሶሳ ዝተባሃለ መሬት ኢትዮጵያ ከይዱ ብመሰረት ናይ ኣሶሳ መጥቃዕቲ ገርና ኩሉ እቲ ዝገበርናዮ ንሓሶት መስሉ ነቲ መጀመርያ ኣሚንዎ ዝነበረ ማሓሶት እዮም ከተልሉ እዮም ሰብዓስ ኣሶሳ ክትቁዕ ስለ ዝደለዮም ኣብ ዝታሉና ነይሮም ኣብ ሽዕብ ኣብ ዝብል መደምደምታ ገይሩ ነቲ ጥርጣሪኡ ኣብ ዜሮ ውሪድዎ ማለት እዩ ካልኣይ ዝጥቀስ ነጥቢ ነቶም ንኾለላን ቦታ ክርእዩን ዝሓረዮም ላዕለዎት ኣዘዝቲ ሰራዊት ከም ተራ ተጋደልቲ ከላሽን ዓጢቖም ከም ዝንቀሳቐሱ እዩ ገይሩ ብዘይካተን ልሙዳትን ፍሉጣትን ናይ ርክብ ሬድዮታት ካልኦት ኩለን ከም ዝዕፀዋ ተገይሩ ኣንፈት መጥቃዕቲ ንግንባር ከረንን ሮራ መንሳዕን ንምምሳል በቲ ከባቢ ጽዑቕ ናይ ስላይ ኣሃዱታትን ኣዘዝቲ ሰራዊትን ምንቅስቓስ ከም ዝካየድ ምግባርን ድማ ተወሰኽቲ ሜላታት ነይሮም ቢሰት ነርና ኩሎም ቶም ኣዘዝቲ ብርጌዳት እንዳ 85 ማለት እዩ እንዳ 12 እንዳ 82 እንዳ 18 ቻይና ወዲታይ ኩሎም ኣውዮ ቢሰት ኢና ነርና ብተወሳኺ ቅድምቲ ናይ መጥቃዕቲ ዕለት ዋና ጸሓፊ ህዝባዊ ግንባር ብጻይ ኢሳያስ ኣፈወርቂ ነቲ ናይ ስርሒት ቦታ ክርኢ ኣብ ቅንጻል ብራኸ ነጥቢ 322 ብእግሩ ተጓዒዙ ከም ዝርእዮ ተገይሩ ዋና ጸሓፊ ህዝባዊ ግንባር ኣፈወርቂ ማለት እዩ ዳዋርድያ ክሪኣ ሒዝና ያኸድና መካይን ሕጂ ናብኡ ከነብል ንኩሉ ህሳና ስለ ዘቃልዕ ሸብና ገዲፍና ሸብ ተቐቢሰሲ ኣብ ገዲፍና ከም ተራ ሰብ ምሳና ከይዱ ነዊሕ ሃማንቲ መንገዲ ካብ ሸዕብ ቢሰስ ደይብና በኣ ርዩ ኩሉ እቲ መደባት ከመይኹም ሓሲብኩም ዘለኹ ኢሉና ገሊፅናሉ ማለት እዩ ገሊፅናሉ ብፍላይ ታስልኳሲ ኣብዚ ዓደለይና ተርሳ ክንጅምር ንሓስብ ዘለና ምስ በልናዮ እዚ ተገይርኩም ትኹናት ትወዲ ማለት እዩ ካልእ ዝዓበየ ጥበብ ድማ ንውጥን ናይቲ ስርሒት ንምግላጽ ሽዑ ዋና ጸሓፊ ህዝባዊ ግንባር ብጻይ ኢሳያስ ኣፈወርቂ ዝመርሖ ብሓደ የካቲት 1909 ካብ ማእከልነት ክፍለ ሰራዊት ንላዕሊ ኣብ ክንዲ ኣብ ጎላጉል ወይ ኣፍ ዓበት ኣብ ርሀይ ግንባር ሓልሓል እዩ ኣኼባ ተኻይዱ ናይ ስርሒታት ማለት ኩላትና ኣብኡ ተሳቲፍና እቲ መደባት እንታይ ምዃኑ እንደወተና እንታይ ሓይሽ መሰረት ናይ ባጥዕ መደባት መጥናዕትታት ናይ ወታደራዊ ጽልያ ክካየድ ዝኽእል ኣብቲ እተሓዘ ናይ ጸላኢ መደብ መጥቃዕቲ ክግበር ምዃኑ ምስ ተሓበረ ቀዳማይ ንምትላል ዝተገብረ ከኣኒ ላዕለዋይ ኣካል ኣብ ኣኼባ ኣብ ሓልሓል ይካይድልና መጥቃዕቲ ናይ ፈንቅል ክንገብር ምዃንና ኣብ ሓልሓል ምስ ወድአ ኩሉ ምስጢራውነት ንምዕቃብ ወይ ከዓ ሃንደበትነት ንምጭባጥ ከኣኒ ኩሉ ረድዮታት ክዕፀው ከም ዘለዎ ሓቢሩ ማለት እዩ ብኡ መጠን መፂና ናብ ዝጎላጉል ስጋብ ማእኸልነት ቦጠሉ ንሳተፉ ኣኼባ ጌርና ብኣኼባና ማለት ናይ መደብ ናይ መጥቃዕትና ዝእንፍት ነይሩ ብኡ መጠን እቶም ስልያ ክፍለ ሰራዊት 85 ብቁዲ ሑፃ ብካርታ ነፍሲ ወከፋት ተኣታቶ ቤንከኣቱ ከም ዘለዎ ናይ ስልያ ነተን ኣሃታት ሒዞምን ዝኸዱ ከም ዝምድቡ ተሓቢርና ህዝባዊ ግንባር ኣብ ስርሒት ፈንቅል ከኣቱ ከሎ
ዓቕሚ ሰብን ኣጽዋርን ናይ ሰራዊት ጸላኢ ጭቡጥ ኣሃዛትን ኣቀማሙጡን ኣብ ኢዱ ጨቢጥዩ ነቲ መጥቃዕቲ ፈኒዎ እቲ መጽናዕቲ ከም ዘረጋገጾ ኣብ ነበልባል ሻቻይ ክፍለ ጦር ጥራይ ዝጥርነፉ 5 ኣጋር ብርጌዳት ነይሮም ነበልባል ብርጌድ 500 መእዘዝዩ ኣብ ባጽዕ ኮይኑ ኣብ ከባቢ እምቤረም ዝዓስከረ ነበልባል ብርጌድ 83 መእዘዝዩ ኣብ ከንቴባይ ገይሩ ኣብ ከባቢ ሸባሕ ዝዓስከረ ነበልባል ብርጌድ 113 መእዘዝዩ ኣብ ከባቢ ፍግረት ዓርቀይ ሓላል ገይሩ ኣብ ሩባታት መንተብለን ዔልዔሮን ዝዓስከረ ብርጌድ 112 መእዘዝዩ ደንጎሎ ገይሩ ኣብ ከባቢ ጋሕቴላይ ደማስን ባዓረዛን ክሳብ ጊንዳዕ ዝዝርጋሕ ብርጌድ 21 ድማ ኣብ ከባቢ ዓድዕለን ፍግረትን ዓስኪሩ መእዘዝዩ ድማ ኣብ ዓድዕለ ምንባሩ እቲ ዝተኻየደ መጽናዕቲ ያረጋጊጹ እዋን መጽናዕቲ እታ መከታተሊትና ቀንዲ ነቲ ከባቢ ዓድዕለን ንምብራቅ ዘሎ ጎላጉለን ቅንጻል ነራ ቅንጻል ካጸላ ቀረባ ታጸጋ ድብለካ ሕጂ ጸጋን ቅንጻለንሲ ብዓይንኻ ሰብ ተለለየሉ ሰብ ከለ እንድብታ ፍጀት ያን ህለል ከተለለየሉ ብዘይካዚ ምስ ሻቻይ ክፍለ ጦር ዝጥርነፉ ዝነበሩ ሻለቃታት ታንከኛ ሻለቃ 66 12 ታንክታት ዓጢቑ ኣብ ባጽዕ መድፍዕ ሻለቃ 67 11 ናይ 122 ሚሜ መዳፍዕ ሒዙ ፍርቁ ኣብ ባጽዕ ፍርቁ ድማ ኣብ ዓድዕለ ፀረ ኣየር ሻለቃ 68 5 ናይ 37 ሚሜ ረሻሽን 4 ናይ 23 ሚሜ ረሻሽን ዓጢቑ ኣብ ባጽዕ ሞቶራይዝድ ሻለቃ 6 ናይ 14.5 ሚሜ ረሻሽን 2 ሞርታርን 44 ብሬናትን 255 ከላሽንን ዓጢቑ ተንቀሳቐሲ ሓለዋ ማለት ሮንዳ ኮይኑ ዝሰርሕ ኣብ ርእሲ እዚ 2 ቢኤምን 4 ናይ 122 ሚሜ መዳፍዕ ዝዓጠቐ ግራት ፒ ኣሃዱ ኣብ ከባቢ ባጽዕ ምንባሩን ካልኦት ምስ ሻቻይ ክፍለ ጦር ዝጥርነፉ 877 ዓቕሚ ሰብ ዝነበሮም ናይ ፖሊስ ሃንደሳን ስለያን ኣሃዱታት ምንባሮም እዩ እቲ መጽናዕቲ ሓቢሩ ኣስዒቡ እቲ መጽናዕቲ ብዘርኣይ ደረስ ዝፍለጥ 29 መካናይዝድ ብርጌድ 14 ታንክታት 7 ናይ 85 ሚሜ መዳፍዕ 5 ከበድቲ ረሻሻት ዓጢቑ ኣብ ማይ ውዑይ ራብዓይ ታንከኛ ብርጌድ ኣካል ናይ ሳልሳይ መካናይዝድ ክፍለ ጦር ኮይኑ ኣብ ኪሎማ ከባቢ ዓሰብ ፍሉይ ታዕሊም ዝወሰደ 61 ታንክታት 12 ናይ 122 ሚሜ መዳፍዕ 20 ናይ 57 ሚሜ መዳፍዕ 75 ዝተፈላለዩ ከበድቲ ረሻሻት ዓጢቑ ኣብ ከባቢ ጉርጉሱምን ፎርቶን ዓስኪሩ ነይሩ ብምብራቕ بمولو زي ناي سخر قوتات كساب دقدق تاي بصح نيرو نصقام نعدل زي ناي ما يوعي كل ستات كاني بقربانتي أهدتات نوراو بوتاتات يصنع نيرو 302 موتورايزد بريجيد زون أكل ناي سالساي ميكانايزد كفل ጦር ኮይኑ 8 ከበድቲ ረሻሻት 4 ፀረ ታንክ ተመራሒ ሚሳይል 151 ብሬናት 288 ፎኮስት ብረታት ዓጢቑ ኣብ ከባቢ ዶጎሊ 106 ታንከኛ ሻለቃ ኣካል ናይ 10 ክፍለ ጦር ኮይኑ 11 ታንክታት ዓጢቑ ኣብ ከባቢ ዓድዕለ ዝነበረ መበል 92 ቢኤም ባትሪ 4 ቢኤም ዓጢቑ ኣብ ዓድዕለ መበል 262 ቢኤም ባትሪ 4 ቢኤም ዓጢቑ ኣብ ባጽዕ 27 መካናይዝድ ብርጌድ 12 ታንክታት 8 ናይ 85 ሚሜ መዳፍዕን 21 ዝተፈላለዩ መዳፍዕን ዓጢቑ ኣብ ፈሮ ዓስኪሩ ዝነበረ ካልኦት 20 ዝኾና ረቂቕ ድርዒ ዘለወን ብፒኤምፒ ዝፍለጣ ታንክታት 19 ቢአርዲኤም ወይ ኣምፊቢያን ማለት ኣብ መሬትን ኣብ ማይን ዝኸዳ ጎማ እግረን ታንክታትን 17 ቢቲአር ዝበሃላ ረሻሽ ዝጽዕና ድሩዓትን ዝዓጠቐ ሓይሊ ጸላእ ምንባር እዩ እቲ ብልዑል ጅግንነትን ክእለትን ዝተኻየደ መጽናዕቲ ኣሃዱታት ስለያ ህዝባዊ ግንባር ዘረጋገጹ ሓበሬታ እዚ ጥራይ ግን ኣይነበረን ዓቕሚ ጸላኢ ነዚ ሽሾ ሰራዊትን ኣጽዋርን ሙሉእ ደገፍ ዝህቡ 30 ዘመናውያን ናይ ውግእ መራኽብን 3000 ሰራዊትን ዝዓጠቐ ሓይሊ ባሕሪ
ናይ ነዊሕ ዓመታት ተመክሮ ዝነበሮ ብዓሰርተታት ዝቁፀራ ዝተረቐቓ ነፈርቲ ውግእን ዝውንን ሓይሊ ኣየርን ደሚርካ ሓይሊ ጸላኢ ክንድምንታይ ምንባሩ ንምግማቱ ኣየሸግርን። ኣብ 1909 ተሓጋጋዚ ሓላፊ ሓይሊ ባሕሪ ህዝባዊ ግንባር ዝነበረ ተጋዳላይ ተወልደ ቀላቲ ወዲ ቀላቲ እቲ ሓይሊ ባሕሪ ናይ 50ታት እዩ ድሓር ብኖርዌጅያን ዝተተኽለ እዩ ብ54 1954 ሲ ሃይለ ስላሴስ ሕልሙ ዝነበረ ንኸተግብር ኣብ ማያትናትና ወደባትናትና ንኽቋፃፀር ተቐዲሙ ዝገበሩ ሓይሊ ባሕሪ መስሪቱ 1954 ተመስሪቱ ቀንዲ መምህራኑን ተኸልቱን ከዓኒ ዋሃቱን ከዓኒ ብኖርዌጅያን እዮም ነይሮም ድሓር እዞም ኩለን መራኸብ ከዓ ናይ ደገ ናይ ኣሜሪካን ዘሎ ናይ ኣውሮጳን ዘሎ እየን መፅአን ማለት እዩ ሕጂ እዚ ሓይሊ ባሕሪ እዚ ብኸመይ ኢሉ ይመፅኡ ብወፃእተኛታት ዝመሃሩ ዝዕለሙ ዝነበሩ መራኽቦም ናይ ወፃኢ መራኽብ ድልዋ ዝመፅኦም ሓይሊ ዝነበረ በዚ ከዓኒ ኣብዚ ማያት ኤርትራ ወይ ከዓ ማያት ቀይሕ ባሕሪ ከዓኒ ጎባልል ኮይኖም ዝወፁ ዝነበሩ ሓይሊ ባሕሪ ኢትዮጵያ እዩ እዚ ሓይሊ እዚ ሕጂ ካብ 50ታት ዝጀመረ እዩ ምሙላእ ሓይሊ ከዓኒ ብድሕሪኡ ናይ ደርግን ተመፂኻ ከዓኒ ሕቶ እዩ ደርጊ ከዓኒ ኣሎ ዝበሃል ኣፅዋር ናይ ሶቪየትን ኣሎ ዝበሃል መራኸብ ናይ ሶቪየትን ከዓ ደሪዒሉ ካብኡ በሽሓት እዮም ከኣቶም ቁፅሮም ከዓኒ 4,000-5,000 ነይሮም ኣብዚ ናይ ፈንቅል እንዳኻትሎ ዝነበሮ ግዜ ኢሎም አንተ ኮይኑ ሕጂ እንታይ ማለት እዩ እቲ ዕጥቂ ክትሪኦ ከለኻ እቲ ዓቕሚ ሰቡ ክትሪኦ ከለኻ እቲ መሳርሒኡ ክትሪኦ ከለኻ ሲ ከመይ ሞኻ ክትገልጾ ምክንያቱስ ናይ ዘመናት ናይ ዓመታት ሓይሊ ዘለዎ ድርዒ ናይ ሶቪየት ዶ ናይ ኣሜሪካ ዶ ናይ ኤውሮጳ ዘለዎ እዚ ኮታ ሓይሊ ባሕሪ ናይ ኢትዮጵያ ነይሩ መስርሕ መጽናዕቲ ብኸምዚ ዝተጠቕሰ እናተሳለጠ ከሎ ጎኑ ጎኑ ድማ ኣሃዱታት ሜካናይዝድ ኣጋር ሓይልታት ሃንደሳን ካልኦት ናብቲ ውግእ ክሳተፋ ዝተመደባ ክፍልታት ውድብን ኣብ ከቢድ ምድላዋትን ተጸሚደን ነይረን ነዊሕ ምቅራባት ተቢሉ ሓደ መካናይዝድ ዓቕሚ ዝሓትት ርእሲ ምዃኑ ብቕዓት ናይ ህዝባዊ ሰራዊት ዝሓትት ርእሲ ምዃኑ ካብዚ ብምውጋድ ቅድሚ ዝስርሒት ምጅማርና ኣብ ናይ ተኽሲ ዓቕምና ይኹን ኣብ ናይ ታንከኛታትና ብቕዓት መዳፋዓትና ብቕዓት ከምኡውን ናይ ህዝባዊ ሰራዊት ብቕዓት ንምርጋፅ ምትካል ተኸታታልን ሰፊሕን ታዕሊምን ልምምድን ክግበር ፀኒሑ ብፍላይ ድማ መካናይዝድን ኣጋር ሓይልታትን ህዝባዊ ሰራዊት ኣብቲ ኣብ ሰጣሕ ጎላጉልን ጎቦታትን ዝካየድ ሓያል ግጥም ተዋሂዶም ከስርሖም ዝኽእል ኣዋርሕ ዝወሰደ ብክልሲ ሓሳብን ግብርን ዝተሰነየ ሰፊሕ ወታደራዊ ታዕሊም ኣካይዶም ነይሮም ኣብዚ ቦታ እዚ ብዙሕ ስልጠናታት እዩ ክካየድ ፀኒሑ ብልሓት ተኽሲ ስልቲ ናይ ኩሉ ዓይነት ኣፅዋራት ናይ መዳፍዕ ናይ ታንክታት ናይ ረሻሽ ምስ ኣጋር ተዋሂዱ እውን እዚ ስልታዊ ምንቅስቃስ ከነካይድ ፀኒሕና ንባፅዕ ክንወፍር ከለና ንጎላጎል እቲ ዝዓበየ ሕቶታ ናይ ሎጂስቲካዊ ቀረብ ጎልጎል እዩ
ኣጻሚኡ መዕቆቢ ጎቦታትን ሩባታትን የብሉን ናብዚ ጎልጎል እዚ ክትወስድ በይናይ ሎጂስቲክስ መጻካ በይናይ ቦምባታት መጻካ ዝዓበ ጻዕሪ ናይቶም ደገፍቲ ሓይልታት ናይቲ ውግእ እዚኣቶም እዮም ዝዓበ ጻዕሪ ቅድሚ ምድላዋት ኣካይዶም ስርሒት ፈንቅል ምድላው ንምግባር ኣቐዲሙ ብትምህርትን መጽናዕትን ናይ ክፍለ ሰራዊት 74 ኣዝዩ ጽዑቕ ዝኾነ ትምህርትታት ተኻይዱ እዚ እውን ብደረጅኡ ካብቲ ቅድሚ ሕጂ ዝነበረ ኣዝዩ ብሉፅ ምንባሩ ብሓፈሻ ክግለጽ ይከኣል ስርሒት ፈንቅል ክካየድ እዩ ኣብ ዝተፈላለዩ እዋን ወይ ከዓ ኣብ ናይ ሰላም ግዜ ትገብሮ ምድላዋት ኣሎ ቅድመ ምድላው ናይቲ እምዳድ እንታይ እዩ ሓደ ኩነታት ጥዕና ናይ ኣፅዋራት ምርግጋጽ ኩነታት ናይ መደፋዓት ናይ ዘይትን ኣየርን ብፊደል YNDX ጌርካ ምልኣት ዘይቲ እንተዳ ጉድለት ኣለዎ ኮይኑ እዚ ፈቲሽካ ኩነታት ተረጋግጸሉ ኩነታት ክህሉ ክኽእል ኣለዎ ከምኡ ስለ ዝኾነ ኣብቲ እዋንቲ ኣዝዮም ብሉጻት ዝኾኑ ሞያውያን ናይ ጽገና ክኢላታት ነይሮም ነዮም ብመንገዲ እዚኦም ከዓ ናይ ኣፅዋራት ተፍትሽ ገይሩ ተረጋጊጹ ውሕስነቱ ክረጋገጽ ከም ዘለዎ ተገይሩ እዚ ከዓ እንታይ እዩ ኩነታት ተሓስቲ መዛግብ ኩነታት ናይቶም ሓለፍቲ ኩነታት ናይቶም ሰራዊት እዚ እውን ንባዕሉ እዚ ኩሉ ዝተፈላለዩ ዓይነት ቦምባታት ምስ ቪዛ ዲምስካል ኣብ እዋን ወታደራዊ ኩነታት ምድንጋር መታን ከይፈጥር እኩል ዝኾነ ስልጠናታትን ትምህርትን እዩ ዝካየድ ኣብታ ክፍለ ሰራዊት ሕክምና አንቅጺ ሕጂ ስውኢ አንቅጺ ኣነ ከዓ ምስኡ ክልቴና ነርና ልዕሊ 14 ዝኾኑ 15 ኣባላት ድማ ስታፍ ነይሮምና ምሳና ማለት እዩ ካብቲ ክፍለ ሰራዊት ሕክምና ዘድሊ መድሃኒታት ማለት ነቲ ኩነታት ኣብ ግምት ብምእታው ዝያዳ ንመስበርቲ ዓጽሚ ዝኸውን ደም ጠጠው ዝበለ ዝኸውን ከምኡውን እቲ ዝዓበየ ንቓጸሎ መፈወሲ ዝኾነና ትሕዝቶታት ሒዝና ንኽእልና ንሕና ሓንቲ ገላቱ መስኮት እዚና ወጥዕ ሕዶ ኣለና ባጥዕ ሒዝና ወደብ ተቆጣጢና እቲታት ናይ ዘሕለብ ኣወራቲ ናይ ሶቪየት ኣብተዋነት እተን መራክብ ዝተፈላለዩ እንቅስቃሴታት ስለ ዝነበረ ንሕና ከመይ ነባዳ ንሕል ላይ ሓንቲ ዘላቶ እዚኣ ከነዓዝዋ ኣለና ኢና ብኣብ መሰረት መገበቲ እዩ ንሕና ኣባላት ፀረ ታንኪ ሚሳይል ሽዑ ዝተምሃርና ኢና ካብተን መዳፍዕ ረሻሽ ታንኪ ኢና ተሳሒብና መሰረቱ ናይ ኣባላት ከቢድ በርትና ካብ ቀለሙ ነርና ተኾነ ግን ዝበለዚ ምስ መፀ እዚኣቶም ክብልዎ ክእሉ እዮም ክመልክዎ ክእሉ እዮም ተባሂልና ነተሳሒብና ኣብ ሻባይ መንደር ኣፍ ዓበት እዚ ዝትግንባራት ዘለዎ ብምልኦም ሓለፍቲ ዝለዓሉ ሰበስልጣን ዘለዎ ኣብ ናብኡ ዝፀንሓ ናይ ደርጊ ታንክታት ዝተበላሸዋ ማለት እዩ ኣብኡ ከም ፈተነ ኣካይድና ማለት እዩ ኣነን ሓደ ኮማንደስ ዝተባሃለ ሌተናል ኮሎኔል ሕጂ ሰው ኢሎ ፈቲና ዝዕውት ስራሕ ሰሪሕና ማለት እዩ ናይ ዘፀረ ታንኪ ኣዛዚ በረኸት ፈንጂ ነይሩ ብምኩራት ኣዘዝትን ብምዑታት መንእሰያትን ዝቆመ ሓይሊ ባሕሪ ህዝባዊ ግንባር መበገሲ ቦትኡ ኣብ መርሳ ኣብራሂም ብምግባር ኣብቲ ከም ልቡ ዝገላበጠሉ ቀይሕ ባሕሪ በተን ወታደራዊ ዕማም ተባሂለን ዘይተሰርሓ ግን ከዓ ኣባላት ሓይሊ ባሕሪ ብጥበቦም ናብ ውግእ ዘቕንዕዎን ፈጣናት ጀላቡ ዓጢቑ ኣብ ሰሜናውን ደቡባውን መጻብ ባጽዕ ኣብ ባሕሪ ድብያታት እናገበረ ንመራኽብ ጸላኢ ምጥቃዕን ምንቅስቓስ ምኽላእን ምስ ኣጋርን መካናይዝድን ኣሃዱታት እናተዋሃደ መጥቃዕቲ ምክያድን ሕጂ እዛ ናይ ስርሒት ፈንቅል ብፍላይ ንሓይሊ ባሕሪ ዝለዓለ እጃም ክፃወት ከም ዝኽእል ኣብኡ ግዜና ምዃኑ ባይታ ከዓኒ ሓንሳብ እናሓዋርን ዘየዳግም ስርሒት ከነካይድ ከም ምዃንና ኣብዚ ኣሚንና ኢና ኣቲና ማለት እዩ ወይ ማሲ ኩሉስ ምድላው ዝግበር ተገይሩ እዩ ሕጂ ቅድሚኡ እውን ምስ ናይ ስርሒት ባፅዕ ዝነበረ ኣብ መነኻትሉ እዩ ኣብ ማርሳ እብራሂም ዝበሃል ጽቡቕ ወሽመጥ ኣለኡ 2.8 ማይል መዓት ዝማንጉር ኣግራብ ኣሎ ኣብኡ ጋራጅና ጨንፈር ናይ ኣሃዱ ናይ ጋራጅ ጌርናብኡ ተንዝላ ጽገናታት እንዳተኻየደ ሓደስቲ ሞተረታትና ጀላብና ወሲኽና ኩሉ ባፅዋርና ገለ ተዳሊና ኢና ነርና ብተወሳኺ ምስ ምጅማር መጥቃዕቲ ፈንቅል መራኽብ ኢትዮጵያ ንዓሰብ ከይሃድማ ከምኡውን ረዳት ካብ ዓሰብ ንኸይመጽእ ኣብ መጻብብ ኣሸማሃ ኣድቢኻ ምጥቃዕ ከም መደብ ወሲዱ ነቲ ናይ ዓመታት ተመክሮን ዘመናውያን ናይ ውግእ መራኽብን ኣሎኒ እናበለ ዝጀሃር ዝነበረ ሓይሊ ባሕሪ ኢትዮጵያ ገጽ ንገጽ ክገጥሞን ክዕወትን ምዃኑ ተኣማሚን እዩ ናብ ስርሒት ፈንቅል ተበጊሱ
ኣብቲ ድሮ ኣብ ማርሳ እብራሂም ሓንቲ ጉጅለ ሙሉእ ዕጥቂ ዝሓዘት ማለት እዩ ረሻሹ መዳፍዑ ገለመታት ዝሓዘት ብምብራቕ ናይ ዳህላክ ተጠውያት ንበዓል ኤንገል ክትመፅእ ይትመደብ ነይሩ ሕጂ ካብቶም ናይ ስለያ ኣሃዱናትና እንታይ ይብሉ ኖ ብኡ እንድሕሪ ኮይኑ ግዜ ክወስድ እዩ ደሴታት ብብዝሒ ስለ ዘለውን ምውጋሕ ክመፅእ እዩ ፀላኣ እውን ኣብ መንኻ ትብሎ ኣብ ዳህላክ ኣሎ ስለዚ ንሕናሲ ትኺልና ሰንጢቕና ብቅድሚ ባፅዕ ማለት ኮይኑ ኣብ ኤንገል ከነብፅሖም ዝፀገም የብሉን ነቲ ሓይሊ ናይ ፀላኣ እውን ምርባሽ ክኸውን ንኽእል እዩ ተባሂሉ ቅቡል ኮይኑ እምበኣር ንስኻትኩም ኣብፂሕኩም ምስኦም ኢኹም ትበሃሉ ከይትምለሱ ተባሂሉ ምክንያቱ ክልተ ፋስቲቦ ስለ ዝኾናት ንበይኖም ስለ ዝኾኑ ገለ ከይጋጥሙም ገለ ፈርሕና ኢና ኣጋጣሚ ኮይኑ ግን በፂሖም ማለት እዩ ኣብፂሖሞም ተመሊሶም ንሳቶም ናይ ከምቲ ዝተዋህቦም መምርሒ ገበሩን ግን ፅቡቅ መፅኦም ፅቡቅ ምድሕሪ ምምፃእ ካብ ኤንገል ሕጂ እንታይ ትቐንዲ እታ ወሽመጥ ናይ ኣሽማሃ ንምዕፃው እዩ ብኻልኣይ ከዓ ብጎድኒ ብሕና ብሰሜን ዘሎ ብምብራቕ ዘሎ እንተዋሃሂዱ ነቲ ናይ ፀላእ መራኽብ ንናኹራ ከዓ ንቀረባ ስለ ዝኾነ በዓል ኤንገል ነዚ ናይ ምቁፅፃር ተባሂሉ ዝወፀ መደብ እዩ ማለት እዩ ስርሒት ፈንቅል ቅድሚ ምጅማሩ ሓበርቲ ተኽሲ ማለት FDC መካናይዝ 74 ንጎላጉል እናወረዱ ኣተሓዛ ፀላኢ መሕለፊ መገድታትን መትከሊ መዳፍዕ ዝኸውን ቦታታትን ኣብ ምጽናዕ ኣብ ከቢድ ስራሕ እዮም ነይሮም ወደን ከቢ ብረት እቲ ቴክኒካል ስታፍ ይዘፅንዑ ነይሩ ባዕቢ ሕጂ እዚ ኣብቲ እዋን እቲ ቅድሚ 2 ወርሒ ኩናት ቅድሚ ናይ ባፅዕ ምጅማሩ ኩሉ እቲ ሰራዊት ኣብ ኣፍዓበት ኩዕሶ እዩ ዝፃወት ነይሩ በዓል ወድንዋይ ፃዕዳ ድሕሪኡን ካልኦት ጉጅለ ዝኸዱ ነይሮም እዮም ምዃንዋይ ዝክረው ምን ሕጂ እንዳኾኑ ምስቶም ናይ 35 ካልኦት እውን ነቲ ብካርታ ንርእዮ ዝነበርና ቅርፂ መሬት እንደገና መድፋዓጅታትን ኣውቲስትን ሓለፍቲ ሓይልን ሓለፍቲ ወጠረን ኮለላ ጌርና ነርና ኢና ከስግር ይኽእል ድዩ እዚ መሬት እዚ ከስግር ኣይክእልኒ ብምባል ነዊሕ ጉዕዞ ኣትካሚ ንጎላጉል ሰኸር ከድና ኢና ንወቂሮ ዘኺድ ስንጭሮን ንፀጋም ዘኺድ ጎላጉል ሰኸርን ነዚ ቦታታት ዝመንዳኻድኹ ቁጥቋጡ እቲ ብሕፃ ዝተኣከበ ጎቦ ዝመስል ንዑ ኺድና ነዚ ንኸይርኤና ፀላእ ከዓ ገሌና ነቲ ኣሰር ከም ድድምሰስ ክሻዕ ዓይነት ዝመስል ጨርቂ ዝኣሰረ ጌርና ኮለላታት ከም ዘካየድና ክበርህ ዝግብኦ ሓደ ነጥቢ ነይሩ ይብቲ ኮለላ እቲ መውፅኢታት መእተዊታት ንታንክታትና ክኸውን ዝኽእል ድልድል መገዲ እቲ መድፍዕና ክትከለሉ ዝኽእል እቲ ናይ መድፍዕ ስራሕ ብዘይ ሳርበይ ኣይካየድን ቦታ መርፍዕ ጥቕሲ ትረክብ ኣለካ ቦታ ዕላማ ድማ ጥቕሲ ክትረክብ ስለ ዘለካ ኣብዚ ምድረ በዳ እዚ እንዳጎያ ካብ ዝተንቀሳቐስ ኩናት ነዚ ክሰርሕ ንሓደ መድፍዕ ጥራሕ ንክተክልሲ ብውሕዱ 2 ሰዓት 3 ሰዓት እዩ ዘድልየካ ነዚ ምቅላል ግን ካብ ፀላኢ ዝረኸብናየን 2 ሳርበይ ቬይክል ዝበሃላ ነይረን ቅኑ ሕጂ መፅናዕታ ብዙሕ ነካይደለን ስለ ዝነበርና ቴዎሬቲካል ወረቐት በዚ ፖላር ኮኦርዲኔት ዝበሃል ኣሎ ኣብ ትሪጎኖሜትሪ እቲ ጎማ ርሕቐት ዕቅን እታ ማኪና ክትኸይድ ከላ ትገብሮ ዘላ ኣንጎሎታት ድማ ማእዘን ህበካ በዚ ፖላር ኮኦርዲኔት ጌራ ብርሳስ ኣብቲ ካርታ ትኸዶ ዘለካ ልክዕ ንሕና ንኸዶ ዘለና ስእሊ እንዳገበረት ትህበካ ብርሳስ ፀገም ናይ ሰብ ኣቃሊላቱ ዕጥቂ መካናይዝ 74 ኣካዳምያዊ ዓቕምን ጉልበትን ዝሓትት ስራሕ እዩ ኣብ ሜካ 74 ዝነበራ ደቂ ኣንስትዮ ነዚ ኩሉ ፀገማት በዲህን ኣብ ኩሉ መዳይ ኣበርክቶአን ዓብዪ ነይሩ ድሕሪ ምድምሳስና ዶ እዚ እቲ ስትራቴጂያዊ ዝበሃላ ፀዋራት ስለ ዝሓዝና ኩለን ደቂ ኣንስትዮ ነቲ ብረት እቲ ክመሃሮኦን ክውንንኦን ክኢለን እየን ማለት እዩ ጓል ኣንስተይቲ ኣብ ከቢድ ብረት ጉልበታዊ ሓንጎላዊ ኩሉ ነገር እያ ማለት ኦፕሬተር ትኸውን ሓኪም ትኸውን መድፋዓጂ ትኸውን ሓላፊት ትኸውን በዚ መሰረት እዚ ከዓ ብዙሓት ደቂ ኣንስትዮ ንፈርየን ክቅረብ ዝኽእል ጉልበት ሓደ እቲ እምዳድ ዝባዕሉ ኣሎ ማለት እዩ ካልኣይ ባህሊ እቲ ሎጂስቲክን እዚ ብሓባር ነቲ ዘሎ ናይ ስራሕ ኩነታት ክሰልጠሉ ዝኽእል ኩነታት ንምፍጣር እኩል ዝኾነ ዓቕሚ ሰብ መዲቡ ክሰርሕ ከም ዘለዎ ተገይሩ ብኡ መጠን ከዓ ትስራሕ ኣዝዩ ፅቡቕ ኣዝዩ ፅፉፍ ዝኾነ ምትሕባር ምትሕላይ ዘለዎ ኩነታት ናኾነ ፅቡቕ ሰልጥ ነይሩ እሱ ጥራሕ ዘይኮነ ኣነ ኣብዚ ብኣድናቆት ዝሪኦ ነገር እንተልዩ ግን ወድን ጓሉን ኣብኡ ክሳተፍ ከሎ ደቂ ኣንስትዮ ብመጠን ናይቲ ዘለዎም ክብደት ክትሪኦ ከለካ
ናይቲ ቦምባታት ክብደት ኣገናዚብካ ክትሪኦ ከለኻ ክሳብ ክንደይ ነቲ ስራሕ መኪተን ስርሓ ስለ ዝነበራ ኣብዚ ፍሉይ ብኣብነት ናይ ደቂ ኣንስትዮ ታሪክ ክግለጽ ዘለዎ ኮይኑ ይረኣየኒ ኤምዳድ የምፅኡ ኣብ ዝተባሃሎ እዋንን ቦታን የምፅልካ ንዑ ከተራግፍ ኣለካ ሳብ ትሕግዞም ኣለካ ክትወርዶ ኣለካ ክትዕሽጎ ኣለካ ማናቱስ ፍሉጥ ኢነ ነፋሪት ትመፅእ ካልድብደብ ኣሎ ክተመሳስሎ ኣለካ ኣይትደቀስኒ ኢኻ ለይትን መዓልትን ዝላገበሉ እዋን ነይሩ ለይትን መዓልትን ዝላገበሉ እዋን ነይሩ ከይደቀስካ ብኣፍ ፆምካ ኣብቲ ናይ ምድላዋት ኮይኑ ግን ብዝለዓለ ደረጃ ኢና ተዳኒናሉ ብጉልበትና ድዩ ብእምሮና ድዩ ብኩሉ ረቑሒታሲ ተዳሊናሉ ኢና ኣቲናያቲ ወታደራዊ ኩነታት ገራጅ ታንክ መካናይዝ 74 እተን ኣብቲ ስርሒት ተመዲበን ዝነበራ 45 ታንክታት ብዘይገለ ፀገም ምስ ታንክታት ጽላኢ ክገጥማ እንተኾይነን ሙሉእ ኣገልግሎት ረኺበን ኣድማዕቲ ንክኾና ከቢድ ሃልኪዩ ነይርዎም ኣብ ከም ስርሒት ፈንቅል ዝኣመሰለ ዘበናዊ ኣፅዋር ዝሓትት ናይ ጎላጉል ኩናት ሰብ ምስ ሰብ ሓፂን ድማ ምስ ሓፂን ገጢሙ ክዋጋእ እንተዘይኮይኑ ብካልእ መገዲ ዝከኣል ኣይነበረን ከምኡ ስለ ዝኾነ ከዓ እቲ ምድላው ብኩሉ ወገን ኣዝዩ ሰፊሕ ነይሩ ብወገን ጋራጅ ታንክ ቅድሚቲ ኩናት ዝነበረ ግዜ ነዊሕ ግዜ ኣብ ምድላው ናይ ታንክታት እዩ ተፀሚዱ ነይሩ ኣብ 1990 ባፅዕ ካልኣይ ግዜ ተመሊስና ክንዋቕዓ ከለና ንሕና ምስቲ ቅድሚኡ ዝነበረ ኩነታት ብፍላይ ከዓ ናይ ናደው ዝነበረ ኩነታት ብርክት ዝበሉ ኣፅዋራት ሰሊምና ስለ ዝነበርና ነቲ ዝነበረና ዓቕሚ ዝያዳ እዩ ኣንሂርዎ ዝያዳ እዩ ደሊብዎ ኣና ንባፅዕ ከም መደብ ክሕሰብ ከሎ ዳርጋ ሙሉእ ብሙሉእ ዕጥቂ ስለ ዝነበረና ናይ ፀላኢ ኩነታት ከዓ ክንቆፃፀሮ ንኽእል ኢና ናይ ፀላኢ ኩነታት ክንቆፃፀሮ ጥራሕ ዘይኮነ ክንክተው ንኽእልና ዝብል እምነት ስለ ዝነበረ ምስቲ ናይ ሽዑ ዝነበረ ዓቕምን ዝነበረ ተሃሉ ቁርብነት ናይ ኣጋር ኣሃታትናን ኣብ ግምት እቲኻ ንባፅዕ ብዙሕ ዘሰክፈና ነገር ነይሩ ኢልና ክንዛረባ ንኽእል ኢና ምክንያቱ ናይ 77 ተመክሮ እውን ኣለና በተኻሊ መንገዲ ካብ الزنادة والزمساسة الجميل كاسكاب ناي سرحت فنك الزمر الزي وقص على سرح لنا نيرنا نص زغون مهنيات كا عاوز رقم نين تانكتا اب سرحتنا دو رقم نين تانكتا ناي بحق بعينتنكم بوزحن زين بوعس نزغونا نتي نغصال جنبالو سرحت ازي حق زمان اذا مدلاو ناي تانكتا نبعلو حدا سرح نبينو ناي سرح نزل تانكتا زي زتدلو زقبلو بوعت مرحت تانكتا نوغو قولون كابتوم موياو يعني مرحت مخاين السمز مهارو سلزغوني تانك أبسجنا أخون أبتحزاي أخون ولو نبتخابينا طلبات مملأ قربا زي سلزنا بلاتي إنهان أهدو كل طلبات المالاني ስለዚህ እዚ ምድላው እዚ ብወገንና ጥራሕ ንወገን ታንክታት ንገልፅ ዘለና እምበር ኣብቲ ካልእ እውን ኣብ ኩሉ ኣብ ረሻሻት ኣብ መዳፍዕ ወላ እውን ብወገን መጓዓዝያ እተን ብረት ዝፅዕናን ዝጎታን ጥይትን ስንቅን ነዳድን ዘበፃፅሓ ብውግኣት ዘመላለሳ ኩሉ ዘን መካይን እዚአን እውን እኮ ኣብ እዋኑ ዝተዳለዋ ነዊሕ ጉዕዞ ፈዲሕን ከዓ ልክዕ ሜካኒዝም መልክዕ ሒዙ ዝኸደ እዩ ባፅዕ እንታይ ክንገብር ኣብ ናዶ ሞርታርን መድፍዕን ናይ ፀላእ ወሲድና ናይ ጎቦታት ውግእ መሊኽና ዳርጋ እቲ ዝነበረ ሰራዊት ቀዳማይ ደረጃ ከዓ ደምሲስና ኢና ኣብ ፈንቅል እንታይ ንፅበን ፈንቅል ታንክ ናይ ፀላእ ይቕበለና ታንከኛ ናይ ፀላእ ክንድምሰለና ኣብ ፈንቅል ፅቡቕ መፅናዕትታት ጌርና እንድሕር ቀፂልና እዚ ሰለስተ ደሴታት ናይ ባፅዕ ንብሎ ዘለና ክንሕዞ ኢና ባፅዕ እንድሕር ሒዝና ከዓ ሓደ ንፀላኢ ምሕናቕ ማለት እዩ ካልኣይ ብዓብኡ ግምት ክንዎ ዝግባአና ከዓ ኣብ ቀይሕ ባሕሪ ባፅዕ ዓብ ተራ ዘለዎ እዩ ስለዚ ህዝባዊ ግንባርሲ ኣካል ናይቲ ጂኦ ስትራቴጂ ናይ ቀይሕ ባሕሪ እዩ ዝኸውን ዘሎ ኣብ ኣሰለልፋ ናይ ሜካናይዝድ 74 ሓፈሻ ሜካናይዝድ ህዝባዊ ግንባር ክረአ ከሎ ካብ ናይ ፀላኢ ብዙሓት ረቑዓታት ኣለዎ ዘፍልይዎ ሓደ ካብኡ ግና እዚ ኣብ ምፅጋን ታንክታት ዝፀንሐ ኣሃዱ ጋራጅ ታንክ ንብሎ ብቐጥታ ኣብ ግዜ ኩናት ድማ ምስተን ዝዳለዉ ታንክታት እዩ ተታሪኦ ዝስለፍ ምክንያቱ ታንክታት ፀላኢ ብብዝሕን ኣዝየን ዝተዓፃፀፋን እየን ብዓይነተን ሓደስቲ እየን በብእዋኑ ስለ ዝሽመታ ካብ በዓል ሶቪየት ንሕና ታንክታት ግን ኣቐብ ተነቐዲመን ዝነበራ ብዙሕ ዝሰርሓን ዝኣረጋን ከም በዓል ኮማንደር 12 ዓመት ኣብ ሜዳ ከርተት ዝበላ ዘለወን ስለ ዝኾና ኣብ ርእሲ ምውሓደን በቲ ኣብ ኩናት ዘጋጥመን ፈንጂ ኣሎ ፀረ ነፋሪት ኣሎ ታንክ ብታንክ ኣሎ ኩሉ እዚ ዘጋጥመን ኣብ ኩናት ኣብ ርእሲ ምውሓደን ስለ ዝጎድላ
نزيعتن هي بودلا كيس سنة خلافنا تدري لا سلفك كم السعبة كم السلفة مباريتي كلمة ميكانايزد كفل سراوي 74 أب شحن 909 تانكتات كبت أسوار صره نفرتن صره تانك تمرحي ميسايل عاتيقو كساد واقن عيون سرعيت فنكل تبقيسو إذا أهدو كميليو نابزي درجة زبطيحو أب شحن 973 كمسرت كلون أب سرعيت فنكل كساتف كلون زنورو ناي درجة فللي انتا يمثل أب أدامود ناي 73 كبيد ورد كمسرت سلزنورو فتوانتي أصرت حدثات كابت أهدو متينا عصرت حدثات زياتهم حدا هابهم الأمين سراجي كم مرة حقانتا أهدو سنحنا صقا زي غرز غير كشيخا كم مختلني على الأمين سراج ثم قالوا زمت أنا عصرت حدها نات نيتا غانتا تقولوا أولاتنا نيرنا بهيوت حجي برخت كفلاي الله برخت كفلاي أب أمريكا الله دارستو سنة وانكا خلاص عصرت خاب كيف تعليم متيونا زون خاب كيف تعليم متو بال حجي برغادر جنرال قويت منغستو بهيوت زلو مالتي قالوا تعالوا زي بمسوات استفليو بعل أفوركي قبر مريم إدريس حرك نقوله السمان الله بأكل كيدانة نقوله تعالوا استسوى الله بهتا نقوله استسوى ولدنسة زي تخلي همانات نقوله استسوى قالوا مساعتهم مزوجات ولا سوات نيرهم سلازم بدمرتي أحدو بأسران سلستان سوات أمور تقويم مالتي زنبرة تحستو ججف تحستو نيرو إلنا هنزار باين نغلينا تنزنبرة حانت 6 مليون مورتار كلايتو 2 إنش مورتار تبقى نيرا سالسيتي حانت بالانسي سقلا زولوا بازوكا عينت نيرا ترى بعيتها أربجي نيرا تخلص تلفت طبعا جي نير النمبر كان أفولي أطوارات نير النايلنا كنا زارب نقل يكونن دحريو من الوقت زمت بيتين تعاتلو توشيخنا خو نقل دحرستو سنوان مالتي نحنا جنابتناي مجمرة تعالوا مسكونا زمان صورات زياتهم حجنا من هلنا خلنا أب زنا 10 سلسة ب10 سلسة 10 تحمشة معلتات زفلت وجئنا يمهمت 6 مليون حدا 8 كلتين ده حارس استرخبن أبتوجئ تساتفنا هنا توجئ تساتفنا من الوقت تاي تراني روم مستناش زنورنا عقمن درجان أنا زيلة تعالوا خزارة وكاي كيلنجن بعد على تومورتار تكوز نور على أمسراجي مدفع جنانا قالوا يا رب أمسراجي مدفع جي نحن بومبانا نقبل تاسو سامبلين كأحد خوانات هاتوا لحجوانيرو بزي إنجرنا جن نتناي ألت 10 سلسة معالت استخدموا ناي مهمة بال تساتفنا زي مورال راهي ونان عنا مالتي أجي أبزق وانزي تيب من قدنا كسلف الله تباهلو زتجم جمن زتسلفن لالي 45 تانكتات نيرانانا زي ناي مجمريا هم عينتا سلالفاين عنفت وانتي ازيو بزحيو لالي 35 زخون استفلالي مدافع نيرنا بي ام زحوسه مالتي لالي 30 زخون كا استفلالي عينت رشاشاتو نيرنا لنا نزارب نخلينا مريحነት باو ግንባር ምትእታው ናይ ፀረ ታንኪ አምጪ ማለትዩ ጠቅላላ ነዚ ግንባር ብናይ ወፍር ናይ ፈንቅል ደጥቃ 13 ፀረ ታንክ ነይሩ ميلان أولادوا مقاطعة مساعد سلفتن مساعد قدامي حد عمان قلها سلفة 3 ميلان حاد يريدارو حاد فاقوت كل تسعرنا بس قال خلاص حد عمان قبل سلسات مساعد 3 ميلان 3 تسعرنا فرتي بس قال أقول فده حاد يريدارو حاد ميلان كل تسعرنا فرتي نيرو كل مدلاونا نبعث من حازي تباهيلو مجلس توهيب مالتي تقول أقول ما بأجار كنت حاسل ذي قال نحن أسرع مخانو مجلس توهيب مالتي بلاين عين جمع عندما أب بوطلنا حدا 76 10 حدا بعن ساب سلازنا برنا مو برام مودي تكابو بعدين هلا يجزينا عندك ما زلنا أنا نسخان أنا كواب من قدي أبتها إلى عالم مرح قان تايز بتحلى عند حربتي حين عاي أخولي تمال اختنار ما بخمس من قد خنا بتحينا زول قال عسمي عندي كله قبض بعد حدث وردي وينات هاي لقولي كلك هايدي بابكم فيكم انتم لحالفة وانا يسلينا
زكت ساعتي وتصدمنا يحري نوح تعري هاي كلنا عونا جبنا تقعد علي يوم من دابتسي عبقل قول سينا زحن كسي بكالاش الناتو كير داتكوسي نزلو تلاي يقدر وحنشي لا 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 إذا قحنت له كله مسترحمه اتولدنا بالبيت وتوسمه تمالش ودنقل له هو عسكر كركي كله مسترحي عبقه لقبال تزرقحي كاحد يجمروا كفتا كامرحي تحت تعوضه من بعد خلاقاته واي صوتنا قابل شفاته وصلت قادرتي خوف كي تربو قوم تقوم قلو يوصم النحلو قوم قوم كيدو سيبك يحرم مثل قدم كلام طال كستوعب الكلالي كيدانا لنا فقري عريب زي بلي مثل قدم كلام طال كستوعب الكلالي كيدانا لنا فقري عريب زي بلي حادير كالو تميت وعيل كالو دخام كاني خالو مرت ورح كالو صقر يمص مخبيد نسخات سكمي سجن ممرر انطل كات درقم يسجن ممرر انطل كات درقم موت نابزلاتو تغوي تقدم يسجن ممرر انطل كات درقم موت نابزلاتو تغوي تقدم عطم سجنار حلف حلفا بصوتي أكال هيوتي أركانات قدلي آياتات متكل بصوتي تمسوتي صبد الأركان مرض زرسقم عد إلا أبلا نقندع كقنقم دوغول زكي سالينا خدر قم سقاندي زحسبني عصمة خبر دم سقاندي زحسبني عصمة خبر دم قبل مسينا بالعدم تم سقاندي زحسبني عصمة خبر دم قبل مسينا بالعدم تم جقنا مسينا بالعدم تم